ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን መነጋገርን ሓደሽን ምድላዋት ሒዘልኩም መፂአ ኣለኹ። ትግራይ ትዕወት ትብል ጭርሖ። ኣናብስ ደቂ ትግራይ ውፅእ ውፅእ እብሉ ኣለዉ። ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ሃይለ ደደቢት እውን እቲ ገለገለ ትግራይ ትዕወት ትብል ጭርሖ። እዛ ስእሊ ብቐጥታ ንብርሃኑ ጅል ኣዕብያ ኢልኩም ስደዱለይ። ምኑ ያልቅብሻል ልብስ በጣም ነው የሚያስቸገረሽ። ምርር ያለ ናይ ብሓቂ ጠኒስኪ ኢኺ? ዋ። ናይ ፊሊ እዩ። ዋ። ኦኬ፣ ጠኒስኪ ግን ከ ናይ ፊሊ እዩ። እወ፣ ናይ ፊሊ እዩ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ ተተመቺኩም ሳብስክራይብ እና ላይክ እናገበርኩም ኣባል ናይዚ ፍቕሪ ዝኾነ ዩቱብ ቻናል ኩኑ ክብለኩም ይፈቱ። ሰናይ ምክትታል። ኣቤት ስቃይ፣ ኣቤት ጠኔ፣ ሰማይ ጨክኖ ብወገኔ፣ ስንት ኣሳለፈን። ኣሕዋት፣ በሉ እስኪ ናብ ናይ መጀመርያ ናይ ኣወል ስዒድ ዘረባ ኣሎ። ብጣዕሚ መዘራረቢ እዩ ዘሎ ኣብዚ ሰዓት እዚ። ናብ እስኪ ክሓልፈኩም። ኣናብስ ደቂ ትግራይ ውፅእ ውፅእ እብሉ ኣለዉ። ወይዘሮ መድህን መቸም ንገሊኦም እኳ ክትፍሕንጭሮም ቁሩብ እዩ ዝተርፋ። እዚ ድማ ረኣይዎ። ግን ኣብይ ስርዓት ናይ ኤርትራ ስርዓት ናይ ምቕያር ዓቕሚ የብሉን። ኣሜሪካውያን ኣለዎም፣ ምዕራባውያን ኣለዎም፣ ይፍለጥ እዩ። ኢሳያስ ግን ከምኡ ክኾን ድዩ ኣይኾንን? I don't think so, because ምስ ስዑዲ ዘለዎ ርክብ፣ ምስ ግብፂ ዘለዎ ርክብ፣ ምስ ራሽያ ዘለዎ ርክብ፣ ምስ ቻይና፣ ቻይና ክኸይድ ከለኹ እቲ ዝነበረ ኣቀባብላ ገለ ርኢኹም ዘሎ ርክብ ስቕ ኢልካ ቀሊል ነገር ኣይኮነን። ኢሳያስ ማለት ተፈተወ ተፀልአ ማለት እዩ። ኣብ ዓለምና ካብ ዘለዉ ዓበይቲ ፖለቲከኛታት እቲ ሓደ ሰብ እዩ። ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ኣነ ዝኣምን ኣብ ዓለም። ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ዝኣምን ኣነ። ካብኦም እቲ ሓደ ኢሳያስ ትብል ሽም ምስ ኣድመጸ ልባ እንተትዕቀን መጅሙዕ ትዘብጥ ምሃለወት። ሕጂ ሽኮርያ ክውስኸላ ምእንቲ ሓዲስ ዜና ክነግረኩም። ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ስታሊን ንትግራይ ኣብ ጸገማ ስጋብ ሎም ዝመከተ ንፉዕ ጋዜጠኛ እዩ። ዘለና ፍልልይ ዝኾነ ይኹን በዓል ውዕለት ትግራይ እዩ። ሃይለ ደደቢት እውን እቲ ገለገለ ዝተጋነነ ብልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላእ ኣይኮነን። ኣነ ነጊረኩም እየ፣ መትከል የድንቕ እየ። እንተወሓደ ሃይለ ጥራይ እዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ። ኣሕዋት፣ እንኳዕ እሞ እንታይ እያ እዛ ነገር እዚኣሲ? ከመይ እያ ብስሩ ብስሩኻ? ኣነ እዚ ነገር እዚ ብዙሕ ክኣቱ ኣይደልን። ብስሩ እውን ይሰምዖ እምበር ብዛዕባ እዚ ተዛሪበ ይፈልጥን እንደ ነይረ። ሕዚ ግን በቃ ገሪምና ዝኾነ ለውጢ ሰሎ እዩ እባ ገለ ኢልናስ ሓሲብና ማለት እዩ። ከም ሰብ በቲ ንሶም ዝበሉና ኢና እምበር ባዕልና ዝሓሰብናዮ ነገር ኣይኮነን። ኣሕዋት፣ እዚኣ ክትርድኡለይ ዝደሊ ነገር እና ካበይ ናበይ እዩ እኒኦ እቲ ለውጢ፣ ከመይ ከመይ እዩ እኒኦ ግን በቃ እንድዒ ብቻ ብቻ ንእሽተይ ተሓሳሲብናሲ መፂና ምሳኹም ክነዋግዕ ኢልና ሓሲብና። ኣይገርመኩም? ብቻ እዚ ለውጢ እዚ እናስተውዐልኩምሉ፣ እናስተውዐልኩምሉ ኣሕዋት፣ ብጣዕሚ ዝገራርም ነገራት እዩ ኢና ንሰምዕ ዘለና። እስኪ ሕዚ ኸዓ ብዛዕባ ፊልድ ማርሻል ብርሃኑ ጁላ ዝበሎ ነገር ኣሎ። ኣወል ስዒድ ንኹሉ ተንኪፍዎ እንድዩ። ብዛዕባ እዚ ከዓ ንእሽተይ መስሓቂት ነገር ኣላ፣ እስኪ ንስማዓያ። እዚኣ ንጀምር። እንታይ ይገብሩ ኣለዉ ትፈልጡ ዶ? የንቅጽዎ እዮም ዘለዉ። ኣብ ስሪኡ ሸይኑስ የንቅጽዎ ኣለዉ። እዚኦም ሰራዊት ሻዕብያ ይበሃሉ። እንታይ ገበርቲ እዮም ኢሉ ንዝሓተካ፣ እዛ ስእሊ ብቐጥታ ንብርሃኑ ጅል ኣዕብያ ኢልኩም ስደዱለይ። ኣሕዋት፣ እንታይ እዩ እዚ ነገር እዚ? ናብ ብርሃኑ ጁላ ኸዓ ብርሃኑ ጅል ገለ ይብሎ ኣሎ። ኣቱም ሰባት፣ ኧረ በይዛኹም ፕሊዝ። እሞ ኸዓ እዚ ክዳን እዚ ኣብዚ ምስሊ ትርእይዎ ዘለኹም እዚ ክዳን እዚ ስለ ዝተኸደነ ሲ ብቻ ኣነ እዚ ነገር እዚ ብዙሕ ክወሳስኽ ወይ ከዓ ካሊእ ክገብር ኣይደልን። በታ ኣወል ስዒድ ዝበላ ልክዕ ከምታ ዝሰማዕኹማ ግን I don't know፣ ብቻ እንታይ ክትብል ከም ዘለካ ኣይፈልጥን። ብቻ ብጣዕሚ ዓበይቲ ዓይነት ለውጥታት ንርኢ ኣለና እየ ክብል ብሓፂሩ። ካሊእ ምንም ካብዚ ንፁህ እያ ኣሕዋት። ንኺድ ንቐፅል። ኣብ ጉዳይና ቅድሚ ምእታወይ፣ ዩቱበራት ተጋሩ ኩኑ ኣምሓራ፣ እዚ ናይ ቆልዑ ዘረባን ሓድሕድና ምትፍናንን ሓዲግና ብሓደ ኮይንና ንምክተሉ ኣጋጣሚ ተፈጢሩ ኣሎ። ኣብ ቃልሲ ኔርና፣ ነንሃገርና ክንድግፍ ድማ ከም ኩሉ ተቓላሳይ ንበኣስ ንጸራረፍ ኔርና ንኸውን። ጉዳይ ሃገርና ኣንፈት ቀይሩ ናይ ሓባር ጸላኢ እንተመጺኡና ድማ ጉዳያትና ወንዚፍና፣ መርገጺታትና ጸጊንና፣ ራዳራትና ጠዊና ሓቢርና ንቃለስ። ፖለቲካ ብኸምኡ እዩ ዝኸይድ። ትኽክል፣ ንሪኣ ኮለና ከምኡ ከም ዝኸይድ ድማ ኣወል ሓውና፣ እንታይ ፖለቲካ ከምዚ ከም ዝኾነ ካብቲ ናብቲ ግልብጥብጥ ገለ ከም ዝኾነ ሲ ይረአ ኣሎ። እምበር ካብ መዓዝ ናብዚ ደኣ ብሓደ ምቅላስ ብቻ ብዘይካ እቲ ናይ ቀደም ዝነበረ ናይ 17 ወይ ከዓ ቃልሲ ሲ ኣብ ሰዓት እዚ ሓደ ዝገብር ነገር ተፈጢሩ ኣሎ ማለት እዩ። ብቻ እዚ ለውጢ እዚ ያው ነዚ ህዝቢ እዚ ነዚ ዞባ እዚ ዝጠቅም ይግበሮ እምበር ካሊእ ክንብል ኣይንደልን ኣሕዋት፣ ካሊእ ክንብል እውን ኣይንኽእልን ንሕና ኣብቲ መንገዲ ንሱ ስለ ዘየለና ማለት እዩ። እስኪ ደሓን ሕዚ ብዛዕባ ኣወል ስዒድን ሃይለ ደደቢት ከምኡ እውን ስታሊን ናብ ኣስመራ ዝገብሮ መገሻ እዚ ካብ በልና እዚ ካብ ሰማዕና ማለት እዩ። ሕዚ ከዓ ንእሽተይ ናብ ኮሜዲና እስከ ንሕለፍ። ኣብዚ ናይ ሓንቲ ሓፍትና እንታይ ዓይነት ውህብቶ ኣለዋ ጸጋ ፈጣሪ ማለት እዩ። ንርኣያ ደሓን። ኣሕዋት ርኢኹማ ኢኹም መቸም ንሳ እወ ዶ? ልክዕ በቃ ሕዚ ከዓ ደሓን ንሳ ርኢኹማ እንዲኹም ካልኣይቲ ኣብዚ ኣላ ረኣይዋ። ምኑ ያልቅብሻል ልብስ በጣም ያስቸገረሽ ምርር ያደረገሽ? ልብስ አያልቅብኝም፣ ግን ይፈነዳል። ጧ የሚለው አንዳንዴ ይጠበኛል። ልብስ አያልቅም። ከቢድ እዩ፣ ከቢድ እዩ ኣሕዋት ዝፍጠር ዘሎ ኣብዚ ሰዓት እዚ እንታይ እዩ? ቢያንስ ተኽኢልክን ኣነ ብመጀመርያ ተፈጥሮ ዝሃበትካ ነገር ኩሉ ጸጋ እዩ ኢለ እንደ ዝኣምን ነዚ ከቃልል ወይ ከናሹ ገለ ሓሲበ ኣይኮንኩን ኣሕዋት። ግን ንእሽተይ ስትር ተትብላ ንእሽተይ ተትስተራስ ንዓናስ ደስ ምበለና። እዚ ነገር እዚ ንኩሉ ሰብ ደስ ምበሎ። ተፈጥሮኽን ጸጋ ኣምላኽክን ክሳብ ዝኾነ ነገር ከኽፈልክን ኣይግባእን ኣይኽእልን እውን። ግን ንእሽተይ ተትሰትሮስ ደስ ምበለና። እንተዘይ ኮይኑስ እንታይ እዩ ግልጽልጽ ኣብ ቲክቶክ መጺኻ ዘልዘል እንታይ የምጽኦ? ንእሽተይ ስትር ተትብላ እየ ዝመኽረክን ኣሕዋት። ደሓን ንቐጽል። ናሆም መስተ ከዓ ማለት እዩ ብቐዳማይ ኣድያም ከመይ ከም ዝነበረት ምስ መን ፎቶ ተሳኢላ በቃ ድርጉሕጉሕ ከም ዘበለቶ ነገራት ርኢኹም ኢኹም። ሕዚ ከዓ ምብሽሻቕ ብዝመስል መልክዑ ናሆም መስተ ከዓ ምስ ሓንቲ ጓል መፂኡ ኣሎ። እስኪ ንርኣዮ። ገለ ዓይነት ክብሪ ይሃስሰኪ እዩ ዘይብለይ ዝኽሪ እዎ ኣቲ ጽብቕቲ ይዝክሮ። ትዛረብ። ይዝከር እዩ፣ ብጣዕሚ ብጣዕሚ ይዝከር። ተይላ ንሕና እውን እኮ ንዝክሮ ኢና መስተ ሓውና። ኣድያምን ንስኻን ዝነበረኩም ኩሉ ነገራት ንሕና እውን ንዝክሮ ኢና፣ ኣይንርስዖን ኢና። ከመይ ጌርና ክንርስዖ? ክንደይ ርኢናልኩም እንዲና። ደሓን እዚ ምብሽሻቕ እዚ ግደፍዎ እሞ ናብ ቁም ነገርኩም ተተኣትዉ ግን ጽቡቕ ንብለኩም ንሕና ኣሕዋትኩም። ምኽሪ ሓውካ ብደውካ ስለ ዝኾነ ማለት እዩ ኣሕዋት። እስኪ ደሓን ሕዚ ከዓ ፊሊ ኣጥኒሱ እናተባህለ እዩ ወይ ከዓ እስኪ ደሓን ካብቲ ቪድዮ ረኣይዎ። ትዛረብ እታ ቆልዓ። ስለምንታይ ሽወደን መፂኡ ከሎ ምሳይ ሓዚልካ? ስለምንታይ ከተጋጊኻ? ካብ ዝዓቢ ጭብጢ ክኸይድ ኢልካ ሲ ኦኬ ዓድና ዓድኹም ማዕረ ማዕረ ተረዲካ። ኦኬ በሊ ስድራይ ሲ ሰይቲ ወድኹም እየ ካብ ወድኹም ጠኒሰ ኣለኹ ኢልካ ሂድ ኢልካኒ ናይ ገዛኹም ኣድረስ ሂብካኒ። ኣብ ከምዚ ርከቡ እንዳ ክስቶ ይበሃል ኢልካኒ። ስለዚ እንዳቦኻን ገዛኻን ክጠቅስ ኣይደልን እንደ ግን ኣብዚ መፂኹም ቶፒክ ጌርኩም ኣይትዛረቡ። ኣይትዛረቡ እናበልክ ናበይ እምበር ናይ ብሓቂ ጠኒስኪ ኢኺ? ናይ ፊሊ እዩ። ዋ። ኦኬ፣ ጠኒስኪ ግን ከዓ ናይ ፊሊ እዩ። እወ ናይ ፊሊ እዩ። እንታይ ደኣ ገይሩ እዩ ንዓጎት ኢዱ ዘምፀለይ ደኣ? በቃ ምስኪን እዮም በቃ ምስኪን ስለ ጽናሕ፣ ጽናሕ። ጽንሑ ኣሕዋት፣ ኣብዚኣ ዝኾነት ነገር ክንብል፣ እዛ ሓፍትና ግን ጠኒሳ ተዘይኮይና ሓደ ታርጌታ ወይ ከዓ ዓላማ እንታይ ይመስለኩም? ፊልን ካርማን ዘይምስምማዕ ምፍጣር እዩ። ኣብ መንጎ እዞም ነገር እዚኦም ምእታው እዩ ይመስለና፣ ኣነ ከም ዝመስለኒ። ንስኹም እንታይ ተገንዚብኩም? ምናልባት ኣብ ኮሜንት ኣቐምጡለይ ኣሕዋት እምበር፣ ኣይንፈልጥን። ብርግጽ ጠኒሳ ክትኾን ትኽእል እያ፣ ግን እዛ ነገር እዚኣ ሴራ ከይትኾን ክሳብ ክንደየናይ እያ ትኽክለኛ ኢልና ግን ክነረጋግጽ ኣለና ኣሕዋት። እስከ ኣብዚ ናይ ሓደ ሓውና ከዓ ኣብ መሸጢ ጫማ ኮይኑ ይስዕስዕ ኣሎ። እቲ ስዕስዒትን እቲ ህርመትን ይካየድ ድዩ ኣየካይድን ወይ ከዓ ይሰማማዕ ዶ ኣይሰማማዕን ባዕልኹም ክትመዝንዎ ኢኹም። ራእይዎ። ብጣዕሚ ከቢድ ኣሕዋት። ኣረረረረ፣ እንታ ብራዘር፣ ብራዘር፣ እንታይ እዛ ጫማኻ ሱቕ ኢልካ ከምዚ ዋጋ፣ ከምዚ ዋጋ እናበልካ ጸሓሒፍካ ዘይትሸጠልና ሱቕ ኢልካ። ካሊእ ግዜ መጺናስ ክንገዝአካ ተመጻናስ መለይ መለይ እናበልካ እናደረፍካ ክትጸንሐና ከይትኸውን ኢለ እያ ተሰኪፈ እየ ኣሕዋት። ብኻሊእ ኣይኮንኩን እምበር ንሱ እቲ ምውዝዋዝ እቲ ምስዕስዑ ይቐጽለሉ፣ ደሓን ጸገም የብሉን። ግን ንእሽተይ ናይቲ ደርፊ ዓይነትን ህርመትን ዳንስን ንእሽተይ ምምጥጣን ምምዝዛን እናኸኣልካ ክብሎ ይደሊ ዝሓውና። እስኪ ዕኑድ ሓውና ከዓ ኣብ ደገ ወፂኡ ብጣዕሚ ደስ ዝብል ኩነታት እዩ ረኺቡ ዘሎ። ንስማዕ እንታይ ከም ዘጋጠሞ። እንዳለሽ። ጓደኛ፣ የኔ ቆንጆ። ተወፂኻ ስማ ይቀንዓካ ኢታ። ደገ ተወፂኻ ስማ ሓደ ሓደ ግዜ ዘጋጥመካ እዩ ባታ። ኣብ ደገ ተወፂኻ ስማ ንኮኩረሲ ንፋስ ወሲድካሲ ንፋስ ባ ትርኢ ኢኻ። ነዲና ከተስተማቕራ ተወፃኻሲ ኣዲና ትፀንሓካ። እንታይ ዳ ኢታ? ኣዲና፣ ነዲናሲ ከተስተማቕራ ኢልካ ደገ ተወፂኻሲ ኣዲና ኸ ናብኡ ትፀንሓካ። እታ ኣዲናስ ኣብኡ ትፀንሓካ። ኣብ ጎይና ገለ ትፀንሓካ። I'm serious። ትኽክል እዩ ኣሕዋት፣ ትኽክል። ያ፣ ትኽክል ኢልካ ኣለኻ ዓሊ ዶ። ኣብ ገዛ ኩሉ ግዜ ኮንካ በይንኻ ካብ ተለፍሊኹ ኢኻ ዓቕልኻ ከትፀበካ፣ ኣብ ደገ ወፂኻ እንተስ ምስ ኣምሓሩ ድዩ እንተስ ምስ ካልኦት ብሄራት፣ ብቻ ፅቡቕ ኣዱንያታት ትረክብ ኢኻ። ኣንዕካ እዩ። ኩሉ ግዜ ንፋስ ዳተወቃዕካ ኣብዛ ደገ ከተትሰርሕስ ንሕና እውን እሺ ደስ ምበለና። ንዓኻ እውን ልብኻ መተረጋግዐልካ። ፅቡቕ ነገራት እውን ክትረክብ ነይርካ፣ ኣንዕልካ ነይሩ። ብቻ ከም ሎማዓንቲ ኣምሓርኛ ትዛረብ ኢኻ ኢልና እውን ኣይተፀበና ነይርና፣ ግን ሳርፕራይዝ ኢኻ ጌርካና። ሞችኻ፣ ሞችኻ። ክንድዚ ዝኣክል ኣምሓርኛ ሒዝካስ ኩሉ ግዜ ትግርኛ። ዋ፣ ሓደ ሓደ ግዜ ኣምሓርኛ እውን ንፅበየልካ ኢና። እንዲኣና ገበርካ ፍትሕ ልቕቕ ዳ ኣብለና እምበር፣ እ? እስኪ ኣሕዋት እሞ እዚ ኩሉ ካብ በልና፣ ካብ ለፍለፍና ማለት እዩ። ደሓን ሓንቲ መልእኽቲ ከይንርስዕ ግን ኣብ መጨረሻ፣ ኣብ ሊብያን ኣብ የመንን ዝርከቡ ኣሕዋትና ኣለዉ። ሰላማዊ ሰልፊ እውን ተወፂሎም ኣሎ፣ ድምፂ ምዃን ማለት እዩ። ንእሽተይ ንርኣ እሞ ንመለስ እዩ። ኣሕዋት፣ እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ኣብ መጨረሻ ከስታውሰኩም ዝደሊ ነገር እንተሃለወ ግን እንታይ ድዩ? እቶም ስደተኛታት ኣሕዋትና ኣብ ሽግርን ኣብ ፀበባን ዘለዉ ኣብ የመን፣ ኣብ ሊብያ ማለት እዩ፣ ንዓቶም ድምፂ ምዃን ኣይንረስዕ። ምስዞም ሰላማዊ ሰልፊ ዝወፁ ዘለዉ ኣሕዋትና እውን ፕሮግራም ብዝኾነ መልክዑ ምስኣቶም ክንወፅእ እናተላበኹ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ቻው።